سلام زخبركم تخاتاتلتي سينما سمرة علتاو تعزبتات سبورت حزنا لكم قريبنا لنا نمكتتالكم بخبرنا عدم سينما سمرة كابيزي رابيزي حينا للنار فلتت حبوز دستا صحاب سني تروفتا نفسد النهار سينما سمرة ኤርትራው ፕሮፌሽናል ተቃዳማይ ብሽክለታ ቢንያም ግርማይ ኣብ ጉንቦት ኣብ 10 መድረኽ ጅሮ ዲ ኢጣልያ ቀዳማይ ወፂኡ ዓወቱ ኣብ ጽምለሉ ዝነበረ ኣጋጣሚ ዓይኑ ተሃሪሙ ካብቲ ውድድር ድሕሪ ምእላዩ ኣብ ዝወርሒ መጀመርታ ግዜ ምስጋንቱ ተሰሊፉ ክወዳደር እዩ ተቃዳማይ ቤልጂማዊት ጋንታ ኢንተርማርሼ ዋንቲ ጎበርት ኣብቲ መበል 43 ግዜ ዝካየድ ዘሎ ኣብ ቤልጅየም ሓደ ካብ ፍሉጣት ውድድራት ቱር ዝኾነ ካብ 23 ክሳብ 27 ሓምለ ኣብ ዝካየድ ቱር ኢቲያስ ዲ ዋሎን ክወዳደር እዩ እዚ ውድድር 5 መድረኻት ዘለዎ ኮይኑ ከም ትሬክ ሴጋ ፍሬዶ ኮፊድስ ኢኤፍ ኤዱኬሽን ኢኒዮስ እስራኤል ፕሪሚየር ሙቪስታር ኩክ ስቴፕ ቲም ዩኤኢ ዝርከበን 22 ውርያት ጋንታታት ዓለምና ክሳተፉ እየን ቢንያም ግርማይ ኣብ ጅሮ ዲ ኢጣልያ ክሳብቲ ብሰንኪ ማህረምቲ ዓይኑ ካብ ፀወታ ዝተኣለሉ 10 መድረኻት ኣብ ቀዳማይ መድረኽ ካልኣይ ኣብ ሳልሳይ መድረኽ ራብዓይ ኣብ ሓምሻይ መድረኽ ሓምሻይ ኣብ ሻድሻይ መድረኽ ራብዓይ ኣብ ሻምናይ መድረኽ ሓምሻይ ኣብ 10 መድረኽ ድማ ቀዳማይ ምውፅኡ ይዝከር እዩ ቢንያም ግርማይ በቲ ኣብ 10 መድረኽ ጅሮ ዲ ኢጣልያ ዘጋጠሞ ናይ መድረኽ ዓወት ኣብ ግራንድ ቱር ዝተዓወተ ቀዳማይ ኣፍሪቃዊ ክኸውን ክኢል እዩ ቢንያም ኣብ ጅሮ ዲ ኢጣልያ ፀወታ ምስ ኣቋረፀ ናብ ሃገሩ ኤርትራ ኣብ ዝተመልሰሉ ኣዝዩ ድሙቕ ኣቀባብላ እዩ ተገይሩሉ ንሱ ኣብቲ እዋን ምስ ቴሌቪዥን ኤርትራ ቃለ መጠይቕ ኣብ ዝገበረሉ ጋንቱ ኣብዚ ሕጂ ኣብ ምክያድ ዝርከብን መበል 18 መድረኽ በፂሑ ዘሎን ቱር ዲ ፍራንስ ክሳተፍ እኳ እንተሓተተቶ ንሱ ግን ሻምፒዮን ኤርትራ ክሳተፍ ቀዳምነት ከም ዝህብ ምግላጹ ይዝከር ንሱ ኣብ ሻምፒዮን ኤርትራ 2022 ኣብ ናይ ውልቅ ናይ ግዜ ውድድር ቀዳማይ ብምውፃእ ዓዋቲ ወርቂ መዳልያ ኮይኑ እዩ በዚ መሰረት ክሳብ ዝመጽእ ዓመት ቻምፒዮን ኤርትራ ዝካየድ ቢንያም ግርማይ ምስ ጋንቱ ኮይኑ ኣብ ዘካይዶ ናይ ግዜ ውድድራት ብባንዴራ ኤርትራ ዘወቀበት ማልያ ለቢሱ ውድድራቱ ከካይድ ኣብ ናይ ጽርግያ ውድድር ነቶም ፀወታ ኣብ ምፍላሙ ዝሃደሙን ንልዕሊ 100 ኪሎ ሜትር በይኖም ዝዘወሩን መርሃዊ ቅዱስናት ናይ ተስፋጽዮን ንምርካብ ነታ ብዙሓት ተጻወትቲ ሓቆፋ ዝነበረ ካልእቲ ጉጅለ ብዙሕ ግዜ ክስሕባን ሓያል ተወዳዳሪነት ክርእን ክኢል እዩ እንተኾነ ፀወታ ክዛዘም ኣስታ 3 ኪሎ ሜትር ምስ ተረፈ ፀወታ ምቁራጹ ይዝከር እቲ ፀወታ ድማ ብዓወት መርሃዊ ቅዱስ ከም ዝተፈጸመ ኣይርሳዕን እዚ ኣብ ቤልጅየም ካብ 23 ክሳብ 27 ሓምለ ዝካየደ ቱር ኢቲያስ ዲ ዋሎን 9620.4 ኪሎ ሜትር ዝሽፍን 5 መድረኻት ዘለዎ ሓያል ውድድር እዩ ካብ ሎሎክስ ናብ ቻፕል ለዝሃር ማይኖት ዝካየድ መዛዘማ 5 መድረኽ እቲ ዝነውሕ መድረኽ ኮይኑ 214.8 ኪሎ ሜትር ዝሽፍን ምዃኑ ተፈሊጡሎ ካብቶም ኣብዚ ውድድር ዝሳተፉ ኣብ 22 ጋንታታት ዝተሓቆፉ 154 ተቀዳደምቲ ቢንያም ግርማይ ዝርከቦም 43 ተቀዳደምቲ ዕድሚኦም ትሕቲ 23 እዩ በዚ መሰረት ድማ ቢንያም ግርማይ ንጋንቱ ብምምራሕ ኣብ ብጫ ማልያ ኣብ ምድብ ዓበይትን ምድብ ትሕቲ 23 ዓመት ክወዳደር ኣብ 2021 ንቱር ኣትያንስ ዲ ዋሎን ኣሜሪካዊ ሳይሞን ክኒስ ክዕወተሉ እንከሎ ኣብ 2020 ከዓ እቲ ኣብ ጅሮ ዲ ኢጣልያ ብነጥቢ መወዳደርቲ ቢንያም ግርማይ ዝነበረ ብ245 ነጥቢ ተዓዋቲ ናይ ነጥቢ ማልያ ዝኾነን ፈረንሳዊ ኣርናው ዲማር ተዓወይቱሉ መንባሩ ይፍለጥ ቤልጂማዊ ዎንት ቫን ኣርት ኣብ ዓመት 2011 ከምኡውን ኣብ ዓመት 2013 ነዚ ውድድር ክልተ ግዜ ብምዕዋት ክብረ ወሰን ሒዙ ዘሎ ተቀዳዳማይ እዩ እዚ ተቀዳዳማይ ኣብዚ ውድድር 5 ግዜ ናይ መድረኽ ዓወት ብምዃን እውን ክብረ ወሰን ሒዙ ዘሎ ተቀዳዳማይ እዩ ካብ ገለ ሪከርድታት ናይ ዝውድድር ምስ እንርኢ ኣብ 2021 ኣብ ዝውድድር ዝተዓወተ ኣሜሪካዊ ሳይሞን ክኒስ ኣብቲ ግዜ ወዲ 20 ዓመትን 77 መዓልታትን ብምንባሩ ዝነኣሰ ነቲ ውድድር ዝተዓወተሉ ተቀዳዳማይ ተባሂሉ ኣብ 2006 ዝተዓወተ ኢጣልያዊ ፋብሪዚዮ ጉዲ ኣብቲ ግዜ ወዲ 34 ዓመትን 106 መዓልታትን ብምንባሩ ዝዓበየ ነዚ ውድድር ዝተዓወተሉ ተቀዳዳማይ ዝብል ክብሪ ረኺቡ ቢንያም ግርማይ ብዘይካ ኣብ ቱር ኢቲያንስ ዲ ዋሎን ካብ 30 ሓምለ ክሳብ 5 ነሓሰ ኣብ ፖላንድ መበል 79 ግዜ ዝካየድ ቱር ዲ ፖላንድ ካብ 16 ክሳብ 19 ነሓሰ ኣብ ፈረንሳ ዝካየድ መበል 55 ቱር ዲ ሊሞሲን 25 ነሓሰ ኣብ ፈረንሳ ንመበል 86 ግዜ ዝካየድ ናይ ሓደ መዓልቲ ክላሲክ ውድድር በርታገን ክላሲክ 9 ከምኡውን 11 መስከረም ኣብ ካናዳ ዝካየድ ግራንድ ሪክስ ኩቤካን ግራንድ ፕሪክስ ሞንትሪያልን ዝበሃል ናይ ሓደ መዓልቲ ውድድራት ክሳተፍ ምዃኑ ጋንቱ ኣፍሊጣላ ቢንያም ግርማይ ኣብዚ ዓመት ኣብ 18 ውድድራት 38 መዓልታት ብምውድዳር 696 ኪሎ ሜትር ዘዊሩ 1205 ነጥቢ ኣብ UCI ከምዝግብ ክኢልሎም
ተዓዋቲ 4 ግዜ ውድድር ቱር ዲ ፍራንስ እንግሊዛዊ ክሪስ ፍሩም ብሰንኪ መልከፍቲ ኮቪድ-19 ካብ ውድድር ወፃኢ ኮይኑ በዚ መሰረት ድማ ፍሩም ሳልሳይ ኣባል እስራኤል ፕሪምየር ሊግ ካብ ውድድር ቱር ዲ ፍራንስ ተኣልየ ተቐዳማይ ኮይኑሎ ሳይሞን ክላርክ ኣብ መበል 15 መድረኽ ብተመሳሳሊ ምኽንያት ካብ ውድድር ከም ዝተኣልየ ዝዝከር እዩ ካብዚ ብተወሳኺ ጃኮብ ፉልሳንግ እውን ኣብ መበል 17 መድረኽ ብዘጋጠመ መውደቕቲ ካብ ውድድር ተኣልዩ ፀንሐ ተቐዳማይ እዩ ፍሮም ዝኾነ ምልክታት ናይቲ ቫይረስ ኣርዩድዩ ኣይርአየን ክለቡ ሓበሬታ ከይሃበትያ ካብ ውድድር ምስ ስንባቱ ኣፍሊጣ ኣብዚ እዋን እዚ ምስ 5 ተቐዳደምቲ ተሪፋ ዘላ እስራኤል ፕሪምየር ሊግ ኣብ ቱር ዲ ፍራንስ 2 ናይ መድረኽ ዓወታት ምምዝጋባ ዝፍለጥ እዩ ንመበል 109 ግዜ ዝካየድ ዘሎ ቱር ዲ ፍራንስ 21 ሓምለ ብናይ መበል 18 መድረኹ ቀፂሉ ውዒሎም ኣብዚ ዓቐበታት ዝበዝሐ መድረኽ ተቐዳደምቲ ካብ ላውርደስ ተበጊሶም ኣብ ሃውታ ካብ እትዛዘም 143.2 ኪሎ ሜትር ዝርሕቀት ውድድር እዮም ኣካይዶም ኣብዛ መድረኽ ድማ ወናኒ ብጫ ማልያ ዴንማርካዊ ጆናስ ቪንጌጋርድ ብቅዱስ ሶሎን ውድድሩ ብ3 ሰዓትን 59 ደቂቕን 50 ከሊትን ብምዛም ንቱር ዲ ፍራንስ ንምዕዋት ዝገብሮ ዘሎ ቃልሲ ስፍሓት ብዝወሰኸ ደረጃ ቀዳማይ ኮይኑ ውድድሩ ዛዚሙ ካልኣይ ኮይኑ ስዕቦ ዘሎ ብሉፅ ተቐዳማይ ዓለምና ታዴጅ ፖጋቻር ብ1 ደቂቕን 4 ከሊታት እንዲሕሩ ካልኣይ ደረጃ ሒዙ ውድድሩ ዛዚሙ ብሉፅ ጸወታ ዘርአየ ወንት ቫን ኣርት ድማ ብ2 ደቂቕን 10 ከሊታት እንዲሕሩ ሳልሳይ ደረጃ ሒዙ ውድድሩ ዛዚሙ በዚ መሰረት ብሁሉል ግዜ ጆናስ ቪንጌጋርድ ብ71 ሰዓትን 53 ደቂቕን 34 ከሊታትን ቀዳማይ ኮይኑ ይመርሕ ኣሎ ታዴጅ ፖጋቻር ብ3 ደቂቕን 26 ከሊታት እንዲሕሩ ካልኣይ ጌራን ቶማስ ድማ ብ8 ደቂቕ ዲሕሩ ሳልሳይ ደረጃ ሒዙ ኣሎ ኣብ ናይ ነጥቢ ወንት ቫን ኣርት ብ451 ነጥቢ ቀዳማይ ብምዃን መዕዋቱ ደጊሙ ኣረጋጊጹሎ ወንት ቫን ኣርት ቅድሚ 4 መድረኻት ተዓዋቲ ቀጠልያ ማልያ ምዃኑ ኣረጋጊጹ ካልኣይ ኮይኑ ስዕቦ ዘሎ ፖጋቻር ምስ ወንት ቫን ኣርት ዘለዎ ፍልልይ ኣዝዩ ገፊሕ ብምዃን ድማ ወንት ቫን ኣርት ውድድር ቱር ዲ ፍራንስ ገና ከይተዛዘመን ከሎ ዓወት ቀጠልያ ማልያ ምዃኑ ኣረጋጊጹሎ በዚ መሰረት ድማ ወንት ቫን ኣርት ድሕሪ ቶም ቡነን ኣብ 2007 ዝመዝገበ ዓወት ናይ ፈለማ ቤልጂማዊ ነዚ ክብሪ ዝበቕዐ ተቐዳማይ ኮይኑሎ ወንት ቫን ኣርት ኣብ ካልኣይ መድረኽ ንዝሓዘ ብጫ ማልያ ክሳብ 5 መድረኻት ከም ዘሳለያ ዝፍለጥ እዩ ፖጋቻር ብ219 ነጥቢ ካልኣይ ጃስፐር ፊሊፕሰን ድማ ብ196 ነጥቢ ሳልሳይ ደረጃ ሒዙሎ ኣብ ናይ ኣንበሳ ዓቐብ ጆናስ ቪንጌጋርድ ብ72 ነጥቢ ቀያሕ ነጠጣብ ማልያ ካብ ጀርመናዊ ጌስቼክ ተረኪቡ ኣሎ ሳይሞን ጌስቼክ ብ4 ነጥቢ ካልኣይ ጁልያ ቺኮነ ድማ ብተመሳሳሊ 1 ነጥቢ ሳልሳይ ደረጃ ሒዙሎ ኣብ ናይ ብሉፅ መንእሰይ ታዴጅ ፖጋቻር ብ71 ሰዓትን 57 ደቂቕን ቀዳማይ ኮይኑ ይመርሕ ኣሎ ኣብዛ በዳሂት መድረኽ ፖጋቻር ኣብ ክልተ ዓቐበታት መጥቃዕቲ ብምክያድ ካብ ቪንጌጋርድ ክፍለ እኳ እንተሓሰበ እቲ ዴንማርካዊ ወናኒ ብጫ ማልያ ግን ዝገደፈ ገሪፉ ንመጥቃዕትታት ቪንጌጋርድ ኣምኪንዎ እዩ ኣንበሳ ዓቐብ ቱር ዲ ፍራንስ ኮይኑ ዝመርሕ ዝነበረ ጀርመናዊ ሳይሞን ጌስቼክ ኣብ ቀዳመይቲ ዓቐበት ናይዛ መድረኽ ክተርፍ ብምኽኣሉ ገለ ካብቲ ኣገረምቲ ትዕዝብታት ናይዛ መድረኽ እዩ ንመበል 18 መድረኽ ካብ መጀመርያ ክሳብ መወዳእታ ብምቕላስ ደሚቑ ዝወዓለ ወንት ቫን ኣርት ኣብ ምትራፍ ፖጋቻር እውን ዓብ ግደ ተፃዊቱ እዚ ተፃዋታይ ካብ ግዜ ናብ ግዜ ዘርእዮ ዘሎ ብቕዓት ካብ ብዙሓት ወገናት እናተረፈ ዝመፅእ ዘሎ ተቐዳማይ እዩ ውድድር ንኽዛዘም 29 ኪሎ ሜትር ምስ ተረፈ ኣብ ዝነበረት ኣንጎሎም ፖጋቻር መውደቕቲ ኣጋጢምዎ ነይሩ ብስምባዳ ቀልጢፉ ብምትሳእ ግን ውድድሩ ቀፂሉ እዩ ኣብዚ ኣጋጣሚ እቲ ኣዝዩ ደስ ዘብል ነገር እንተነይሩ ቪንጌጋርድ ዘይምህላው ፖጋቻር ምስ ኣረጋገፀ ክፅበየ ይወሲኑ ውሃ ዘበለ ጸወታ ፌር ፕሌይ ድማ ብቪንጌጋርድ ተራእዩ ፖጋቻር ምስ ኣርከባ ወና የቀኒለይ ሰላምታ ለጊሱሉ እዩ መበል 19 መድረኽ ቱር ዲ ፍራንስ 22 ሓምለ ተቐዳደምቲ ካብ ካስተልናኦ ማግኖኣክ ተበጊሶም ኣብ ካሆሮስ ብትእዛዘም ናይ 188.3 ኪሎ ሜትር ርሕቀት ዘለዋ ውድድር ከካይድ እዮም ባርከ ዝኸበርኩም ተኸታተልቲ ሲኔማ ሰመረ ዕለታዊ ትዕዝብታት ስፖርት ኣብዚ ንፍጽም ኣብ ቀጻሊ ክሳብ ንራኸብ ሰላም Film